ሓደ ሰባት ዕላማዎም ቀልጢፎም ተሳኽዑ ገሊኦም ድማ ኣብ ዘለዎ ነዊሕ ግዜ ይጸንሑ ንምንታይ ይመስለኩም? ናይ ዓወት ዝተሓበ ሚስጥር ኣሎ ድዩ? ዓወት ዕድል ኣይኮነን። ዓወት ውህብቶ ወይ ድማ ጽቡቕ ሃዋህው ምስ ዝፍጠረልካ ትረኽቦ ጸጋ እውን ኣይኮነን። ፕሬዚደንት ነበር ኣሜሪካ ኣብርሃም ሊንከን ብዛዕባ ሚስጥር ዓወት እንትጥየቕ ከምዚ ኢሉ ነይሩ። ተማሊ ካብ ዝነበሮ ሎሚ ዝበለጸ ጥበበኛ ወይ ድማ ፈላጥ ዘይኸውን ሰብ ኣሎ ኢለ ኣይሓስብን ኢሉ ነይሩ። እዚ ማለት ሚስጥር ዓወት ቀጻሊ ዝኾነ ትምህርትን ዕብየትን ምግባር ማለት እዩ። ሰላም ክቡራት ተኸታተልቲ እንኳዕ ናብ ዩቲዩብ ቻናለይ ብድሓን መጻኹም። ኣብዚ ቪድዮ ሚስጥር ዓወትን ዕውታት ሰባትን ናብ ዓወት ከብጽሑኻ ዝኽእሉ ሜላታትን ክንርኢና። ዓወት ማለት ቀጻሊ ዝኾነ ሽቶታትካ ምውቃዕን ትርጉም ዘለዎም ዕላማታት ምስኻዕን እቲ ንዓኻ ጽቡቕ ኢልካ ተኣምነሉን ትምነዮን ህይወት ምንባር ማለት እዩ። ሓደ ሰባት ዓወት ብገንዘብ ተፈላጥነት ወይ ድማ ብኽብሪ ኢሎም ብስሕተት ክገልጽዎ ንርኢና። ነገር ግን እዚኣቶም ምልክታት ዓወት ዳ እምበር ዓወታት ኣይኮኑም። ምክንያቱ ዓወት ማለት ህይወትካ በቲ ንስኻ ትደልዮ ምቕራጽ ወይ ድማ ኣብ ድልየትካ ምንባር ማለት እዩ። ኣብዚ ቪድዮ ኣብ ዓወት ከብጽሑኻ ዝኽእሉ 5 ሚስጥራት ክንርኢና። ሚስጥር 1 ዓወት ግልጺ ካብ ዝኾነ ራእይ ይጅምር። It starts from clear vision። ሓደ ግዜ ንሄለር ኬለር ካብ ዓይነ ስውርነት ወይ ድማ ምርኣይ ዝተሰኣኖ ምዃን ዝገደደ ነገር እንታይ ኣሎ ኢሎም ጠይቖማ ነይሮም። ከምዚ ዝብል መልሲ ድማ ሂባ። ኣብ ዓለም እቲ ብጣዕሚ ዘሕዝነኒ ሰብ ክርኢ እናኸኣለ ነገር ግን ራእይ ዘይብሉ ሰብ እዩ ኢላ። እዚ ማለት መብዛሕቲና ሰባት እቲ ሓሳብ እቲ ተወግሶ ኣሎ ነገር ግን እቲ እንደልዮ ነገር ብግልፂ ኣውፂና ኣብ ተግባር ስለዘይነኣቱ የኣብየና። ምክንያቱ መወዳእታና ኣበይ ምዃኑ ስለዘይንፈልጥ ክንጅምር ይንኽእል። ዕውታት ሰባት ነቲ ዝደልይዎ ነገር ብትክክል እዮም ዝፈልጥዎ። ነገራት ብተኣምር ዘይኾኑስ ውሱን ዕላማታት ተውፂኻ ናብ ተግባር ብምእታው ከም ዝሳኽዑ ብደንብ ገይሮም ይፈልጡ። ንኣብነት ነፍስኻ ከምዚ ኢልካ ጠይቃ ይብሉ። ድሕሪ 1 ዓመት ኣበይ እየ ክህሉ? ክዕብዮም ዝደሊ ክእለታት እንታይ እዮም? ሎሚ እንታይ ክገብር? ብሩህ ዝኾነ ራእይ ንህይወትካ ይፍተልካ። ምንም ዓይነት ራእይ ተዘይሃልካ ግን ንኣኻ ኣብ ዘይጠቕሙኻ ነገራት ኢኻ ግዜኻ እተዋኽኖ። ስለዚ ኣብ ዓወት ንኽትበጽሕ እቲ መጀመርያ ንፈልጦ ዝግበአና ወይ ድማ ዝግበአካ ናበይ ኢና ክንደይ ዝኣክል ፍጥነትና ናበይ ኣንፈት ክንጓዓዝ ኣለና ዝብል እዩ። That means you have to know your destination። መጨረሻኻ ክትፈልጥ ነይካ ማለት እዩ። ካልኣይ ሚስጥር ድግግም ወይ ድማ ኮንሲስተንሲ ወይ ድማ ቀጻልነት ወይ ድማ ጽንዓት ካብ ውህብቶ ዝበለጸ እዩ። ኮንሲስተንሲ ቢትስ ታለንት። መብዛሕትኡ ሰብ ዕውታት ሰባት ዝዕወትሉ ምክንያት ብዘለዎም ውህብቶ ወይ ድማ ዕድል እዩ ዝመስሎ። ነገር ግን ሚስጥር ዓወት ዕውታት ሰባት እቲ ዝጀመርዎ ነገር ስለዘይቋርጽዎ ወይ ድማ ከይተሰላቸው ስለዝደጋግምዎ ቀስ ብቀስ ዝሃንጽዎ ኣብ ቀጻሊ ሓደ ዓብይ ነገር ስለዝኾነሎም ቀስ ብቀስ ከይተረድእካ ዝተሃነጸ ነገር ሓደ መዓልቲ ዓብይ ነገር ኮይኑ ስለዝትረኽቦ ክትሰላቸው ይልካ ዝኾነ ነገር ጀመርካያ ነገር ክትቅጥለሉ ኣለካ። ንኣብነት መዓልታዊ 20 ደቂቃ ምንባብ፣ ፕሮግራም ስፖርት ምስራሕ፣ ቀጻሊ ገንዘብ ምዕቋር ወይ ድማ ሓድሽ ስኪል መምሃር ቀጻሊ ህይወትካ ብዝለዓለ ደረጃ ይቕይሩልካ። ሳልሳይ ሚስጥር ምምሃር ኣይተቋርጽ። Don't stop learning። ዓለም ብፍጥነት ኣብ ትቕይረሉ ዘላ ዘበን ቀጻሊ ዓርስኻ ኣብዴት ዘይትገብር እንተኮይንካን ውድቀትካ ተቀነጥፈለኻ ማለት እዩ። ስለዚ ብቐጻልነት መጽሓፍ ምንባብ፣ ፖድካስት ምድማጽ፣ ናይ ትምህርቲ ትሕዝ ዘለዎም ቪድዮታት ምክታል ካብ እቲ ንስኻ ትደልዮ ዝበጽሑ ሰባት ተመክሮ ምምሃር። ስለዚ ኩሉ ግዜ ትማሊ ዘይፈልጦ ዝነበርኩ እንታይ ተማሂረ ኢልካ ነፍስኻ ጠይቅ። ኣሎማ ኣንቲ ኮይንካ ትማሊ ዘይትፈልጦ ዝነበርካ እንታይ ፈሊጥ ኢልካ ነፍስኻ ጠይቅ። በጣም ዝገርም ዕብየት ዝመጽእ ዕላማ ትኹረት ጌርካ ትምህርቲ ክትወስኽ ከለኻ እዩ። እቶም ዕውታት ሰባት እቶም ብጣዕሚ በላሕቲ ዘይኾኑስ እቶም መምሃር ዘይቋርጽ እዮም ዝብል ኣበሃል ኣሎ። ቀጻልነት ዘለዎ ትምህርቲ በዞም ዝስዑ መንገዳት ናብ ዓወት ከብጽሕና ይኽእል። 1 ፍልጠትካን ክእለትካን ዋጋኻን ክውስኽ ይገብር። ፍልጠትካን ክእለትካን ተወሲኽ እንድሕር ወሲኹ ንስኻ ትሽየጠሉ ቫልዩ ወይ ድማ ዋጋ እውን ይውስኸሎም ማዕሪ። ምክንያቱ ዝሽየጥ ፍልጠት ኣለካ፣ ዝሽየጥ ክእለት ኣለካ። በዞም ክልተ ነገራት እዚኣቶም ጌርካ ኣብቲ ዝደለኻዮ ዕላማ
ወይ ድማ ዕውት ትኸውን ትኽእል ኢኻ ማለት እዩ ካልኣይ ንለውጥታት ክትለምድ ይገብረካ ሓድሽ ነገር ክህሉ ከሎ ተዳሊኻ ትጸንሕ ኩሉ ሻ ኣፕዴት ኢኻ ያለ ሓድሽ ትከታተል ኢኻ ትመሃር ኢኻ ማለት እዩ ሳልሳይ ዓርሰ እምነት ይሃንጽ ምክንያቱ ፍልጠት ጥርጣረ ይቕንስ እዩ ሓደ ሰብ ዝጠራጠር ኣብ ዘይፈልጦ ነገር ይፈልጦ ነገር ተኮይኑ ዝጥርጣረ ብጣዕሚ ዝቕንስ ማለት እዩ ራብዓይ ፀገም ናይ ምፍታሕ ክእለትካ ንኽዓቢ ይገብር ያ ኣማራፅታት ክተምፅእ ኢኻ ስለዚ ኣማራፅታትካ ድማ ፀገማትካ ክፈትሑልካ እዮም ሓምሻይ ብዙሓት ዕድላት ይፈጥረልካ ያር ቪአይፒ very important ሰብ ስለዝኾንካ ብዙሓት ትካላት ክደልዩ እዮም ብዙሓት ሰባት ክደልዩ እዮም ስለዚ ያው ያር very valuable ስለዚ opportunity ካብ ብጣዕሚ ይውስኽ ላ ማለት እዩ ሻድሻይ ናይ ዕቤት ኣተሓሳስባ ወይ ድማ growth mindset ወይ ድማ ፖዚቲቭ ዝኾነ ማይንድሴት ንኽትሃንጽ ይገብረካ ራብዓይ ሚስጥር ውድቀት እንተጋጥመካ ተምሃረሉ ተስፋ ይትቑረጽ ውድቀት ናይ ዓወት ተጻራሪ ዘይኾነስ ናይ ዓወት ኣካል እዩ ኩሎም ጌጋታትካ ጽቡቕ ነገር ተምሃረሎም ኢኻ ዕውታት ሰባት ዝዕወቱ ስለዘይወድቁ ስለዘይኾነስ ካብ ውድቀቶም ስለዝምሃሩ እዩ ውድቀት እንተጋጥመካ ብኸመይ ትምሃረሉ ሓደ ውድቀት ወይ ድማ ስሕተት ኣካል ዕቤት ምዃኑ ተኣምነለካ ወዲቅካ ከም ክትፈልጥ ኣለካ ማለት እዩ ውድቀት ወይ ድማ ስሕተት መወዳእታ እዩ ኢልካ ዘይምሕሳብ ሳልሳይ ስሕተትካትካ ገምግም ኣብ ዝተሳሓትካሉ ፓርት ፈሊኻ ፍለጦ ደን ተምሃረሉ ከይድገም ራብዓይ ሓላፍነት ውሰድ ካልኦት ሰባት ኣይትውቀስ ዶንት ብሌም ኣዘርስ ኢቨን ሰባት ኣማኺርካ በቲ ሰባት ዝበልኻ ነገር ተዘይመፂልካ ወይ ድማ ተዘይተዓዊትካ ሰባት ከተማኸር ከም ዘይብልካ ተምሃር እምበር ንኣቶም ኣይትውቀሶም ሓምሻይ ካብ ኣብ ትክክለኛነት ዘይኮነስ ኣብ ኣናእሽተያት ለውጣት ተወክር ያው ፐርፌክሽን ኣይትጸበይ ሻድሻይ ስራሕካ ኣይተቋርጽ ሓምሻይ ሚስጥር ፍልጠት ብዘይ ተግባር ዝልውጣ ነገር የብሉን ትክክለኛ ፕላን ትክክለኛ ግዜ ትክክለኛ ቦታን ኣይትጸበይ በቲ ዘለካ ፕላን ዘለካ ግዜ በቲ ዘለኻይ ኣብቲ ዘለኻይ ቦታ ኮይንካ ጀምር ያው ዝኾነ ነገር ንምጅማር ትክክለኛ ግዜ ዝበሃል የለን ሎሚ ትጅምሮ ጽባሕ ተዕብዮ ድሕሪ ጽባሕ ትለምዶ ድሕሪኡ ድማ ናብ ዝለዓለ ደረጃ ትብፅሖ ኣለካ ማለት እዩ ሎማ ዓንቲ ከኣበይካ ይኽእሉ ጽባሕ ግን ካብቲ ናይ ሎማ ዓንቲ ዝነበርካዮ ፖዚሽን ወይ ድማ ቦታ ብዝበለፀ ጽባሕ ትጀመርካዮ ነገር ክትመልከ ኢኻ ሶ ጀምር ስኽኢልካ እዩ ናይ ሎሚ ሓደ ስቴፕ ካብ ብዙሓት ናይ ጽባሕ ፕላናት ዝበለፀ ያ ናይ ሎሚ ዓንቲ ሓንቲ ስቴፕ ካብቶም ጽባሕ ወይ ከዓ እንድሕር ጽባሕ ክሰርሖም እዮም ጽባሕ ክብሮም እዮም ትብሎም ዘለካ ቱዱ ሊስት ወይ ድማ ናይ ተግባር ዝርዝራት ሓንቲ ተግባር ናይ ሎሚ ዓንቲ ዝበለፀት እያ ማለት እዩ ንምጥቕላል ዝኣክል ስለዚ ሚስጥር ዓወት ደቂ ሰባት ሚስጥር ኣይኮነን ይብለና ኣሎ እዚ ድሕሪ ደኣ ሓደ ሰብ ግልጽ ዝኾነ ራእይ ቀጻልነት ዘለዎ ስራሕ ኩሉ ግዜ ዝመሃር ካብ ጌግኡ ዝመሃር እንተኮይኑ ናይ ተግባር ሰብ እንተኮይኑ ዘይዕወተሉ መንገዲ የለን ከምዚ ዝበለ ቪድዮ ተደጋጋሚ ንኽመፀኩም ላይክ ሳብስክራይብ ሸር ኣይትረስዑ ቻው ይመችኻትኩም